بسم أبن ولدن منفس قدسن حدا أملاخ آمين أمان بأمان فقرات حواتين حتين إزابير أب أبونا إزابير ولد تسفانا إزابير منفس قدس قداسينا سلزخونا نمسكنو قدمين باب كابتن بيت دانيال كم عرف شوعته كافقدي كلته ليتي رأي رأيخو إنه خاطم 4 نفاسات سماي عبل عبي بحري يقاجعو نورو كابت بحر دما ببينهم زعينتهم 4 عبيتي أراويت وصو تقدمين نمبسا يمثل أخناف نسري دما نورو نات أمتكو خلقوها أخنافو تمنقوسا كم مدر تنسي كم سب دما بأقرو دوبالي أمرو سوبون توهابو اتقالي ندبي يمثل نبري نسوبو قدنو تنسي 3 قدمي مسنجله سلست عصمي مسنجله أبافو أمونغو أسنانو حزونا بري تنسى أمو بزح سقا بلع زبل دمتي سمعي تحرزي خطمت كلخو نو خالق أبقودنو 4 خنفي عف زنورو لنبرز مسل كالا أراويت مساي إذا أراويت زي 4 رأس نورو كغز دما سلطان توهابو تحرزي برأي ليتي مفرحن مسكحن أزيو برتع زخونن 4 أراويت رأهو عبيت أسنان حاتي نورو يوحتن يتحنن نتسترف خابا قارو يرغاقصو نبره كابتم قدمو زنبر خلاتم أراويت بينو زعينتو يو زنبره 10 أقرنت أول نبرو أنا نتم أقرنت خطمت كلخو أما أكلهم نشتو خالق قرني وزه نسلست كابتم قدامو أقرنتي دما منقصم إذي قرنزي عين سبز مثل عيني نبرو بتعبيت كا يمكح نبره كتمت كلخو دما زفانات أو حدا سفرات سرعة اتقابز العالم زنبر كا أو حانتي انتقمته كداونتو صعدا خم برد صغر رسو خم صوروي تمري نبره زفانو هال تحوي من كراخورو دما جهور حوي نبره وحج حوي خاب قدمو ناو حزي وص نبره أشحات يقلقلوه إلى 1000 آلافات أب قدمو قيموم نبرو فرد تجمره مصحفتون تغنصله شعوانه اتنيش تقرني بتعبيت كمكحن كجهارن كله استزارو دمسي ذكركو كتمت كله دما اترابعي أراويت تقتله سقاو أب حوي تدربه نسو دما طفه تمسترف أراويت دما جزاتهم توسده ግና ንውስን ጊዜ ብህይወት ክጸንሑ ተዋሃቦም ለይቲ ብራይ ክጥምት ከለኹ እንሆ ወዲ ሰብ ዝመስል ብደበና ሰማይ ይመጽእ ነበረ ናብቲ ካብ ዘለዓለም ዝነበረ ድማ በጽሐ ናብ ቅድሙውን ኣቕረብዎ ኩላቶም ኣሕዛብን ወገናትን በበይኑ ዓይነት ቋንቋታትን ዝዛረቡን ከገልግልዎስ ግዛኣቱ ክብርን መንግስትን ተዋሃቦ ግዛኣቱ ዘይሓልፍ ዘላለማዊ ግዛኣት እዩ መንግስቱ እውን ከቶ ኣይትጠፍእን እያ كاب مزمور 150 نግዚአብሔር አመስግንዎ ንአምላኽ መቅደሱ አመስግንዎ ኣብ ሰማይ ንዘሎ ኃይሉ አመስግንዎ ስለ ግብርታት ኃይሉ አመስግንዎ ከም ልዕልና ዓቤቱ አመስግንዎ ብድምጽ መለኸት አመስግንዎ ብበገናን መሰንቆን አመስግንዎ ብኸበሮን ብሳዕስዒትን አመስግንዎ ብቃና አውታርን እምብልታን አመስግንዎ ብጸናጽል አመስግንዎ ብብርቱዕ ዝደሃዩ ጸናጽል አመስግንዎ ሕያው ዘበለ ሁሉ ፍጥረት ንግዚአብሔር የመስግኖ ንግዚአብሔር አመስግንዎ ናይሎም ወንጌል ካብ ወንጌል ሉቃስ ካብ ምዕራፍ 21 ካብ ፍቕዲ 29 ምስላ ኦም በለስ ሓደ ምስላ ድማ ነገሮም ንኦም በለስን ንኹሉ ኣዋምን ተመልከቱ ክትጥዑ ከለዉ ምስ ረኣኹም ሓጋይ ከም ዝቐረበ ባዕልኹም ትፈልጡ ኢኹም ከምኡ ኸዓ እዚ ክኸውን ክትሪኡ ከለኹም መንግስቲ ኣምላኽ ከም ዝቐረበ ፍለጡ እዚ ኩሉ ክሳዕ ዝኸውን እዚ ወለዶ እዚ ዘይሓልፍ ብሓቂ ይብለኩም ኣለኹ ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ እዚ ወንጌል ብስራት ጎይታና እዩ ብሓቂ ፍቁራት ሕዋተይን ሓተይን ኣብ ዝሓፂር ወንጌል ኩሉ ሰብ ክርድኦ ዝኽእል ሓረስታይ ክርድኦ ዝኽእል ገፋፋዓሳ ክርድኦ ዝኽእል ኮታ ትምህርትን መህሮን ዘየድልዮ ፍቁራት ሕዋተይን ሓተይ ካብ ህይወት ካብ ተመክሮ ክርድኦ ዝኽእሉ ምስላ ይዛረብ ኣሎ ምስላ ናይ ኦም በለስ
ويكاناي كالو تاتقلتون يبلو نقوم بلسن نخل أوامن تملكتو كنت تفترون ببناخن كل فقرات حواتين هاتين تفترو صحي صحي برقالو تفترو يززارب زلو كردانا تعرب كله مشت كصحي يليتي خونا له ازي ترديت كلونا رديت كلونا زي طرح زي كون كردانا سنس كنقبرو تزيلو سقيل وقت تاتي حلفالو ترجم كايردا اي هلون تيوتنا ስለዚህ ነገርና ብዙ ትምስላ እንታይ ኦም በለስ ክትጥዕ እንተሪኢኹም እንታይ ማለት እዩ ሓጋይ ከም ዝቀረበ ባዕልኻትኩም ትፈልጡ ኢኹም ኣብ ሓጋይ ዝጥዕ ስፕሪንግ ታይም ይበሃል በዝና እንግሊዝ ሽዑቲ ሓድሽ ህይወት ዝጅምር ኣብቲ ቅድሙ ዘሎ ኸዓ ተቁፅልቲ ወዲቑ ፀኒሑ ኣሎ ሕጂ ወዲቑ ክወድቕ እንከሎ ይመውት ኣሎ ማለት እዩ ተቁፅልቲ ዳሕራይ ኣብቲ ወቕቱ ኸዓ ይዕንብብ ከዓ ተቁፅልቲ ይወፅእ كتطعم كلهم متطع زبحال غزي زبن متطع الله ابت عمت وشتي الله ابت معلتون الله فقرات حواتين حتى نغو بهيوت نبرلون نسرحلون نتطعلون نفريلون يخسعتي مشات دخيمنا مصينا غنبو نبل مشات قات نعرفوا له غزي كم زحوسي موت عينتي نغو عندنا حدش قات نتنسى اذا كله صقاي فقرات حواتين حتى وحازي صقا نيت املاخناي وحزي هيوت نيت أملاخناي بانا بيلو زقلت زلو سلازي خنريو خننبوبو خنستعولو خنكلت وقتي ناي معلتي الله ليتن معلتن وقتي ناي حاجاين كراماتنا الله سلازي ستات نحرارينا ومسؤوت منست أملاخ راي وخم يزبلنا زلو إذا خم كتري خلقهم كمو خاق إذا خم كتري خلقهم منست أملاخ كم زقرب فلتو تزني منست أملاخ أو مسؤوت تتحازي ስለዚህ ኣብዚ ሁሉ ወገን ወረወገን ኣብ ስደትን ክንነብርን ኮለና ድሮ ኣብቲ መንግስቲ ኣምላኽ ታሽሙ ንርለና ማለት እዩ ፍቁራት ሕዋቴን ሓቲ መጉዳእቲ ስቃይ ቃንዛ ንርኢ ኣለና ሞት ንርኢ ኣለና ታሪካ እንደጋ ሰላም ዕርቀ ሰላም ክገብሩ ከሎ ኣወገ ዝጸንሑ ሃገራት ህዝብታት ካ እንደገና መንግስቲ ኣምላኽ ትትጣዓላ ማለት እዩ ከመይቲ መንግስቲ ኣምላኽ ብክርስቶስ ኢየሱስ ምስ ሁሉ ምስ ነፍጥረትን ምስ ታሪኽናት ናይ ማሕበረሰብን ተተሓሒዙ እዩ ኣብ ሰማይ ዘሎ ደበና ይኮነን መንግስቲ ኣምላኽ ታዲያ ምስቲ ታሪኽን ኣምላኽ ኣብ ታሪኽ ዝተገለጸልና ኣምላኽ እዩ ኣብ ህይወት ናይ ማሕበረሰባት ዝተገለጸ ኣምላኽ እዩ ኣምላኽ አብርሃም ይስሐቅ ያዕቆብ ኣምላኽካ ኣምላኽኪ ኮይኑ ኣሎ ፍቁራት ሕዋቴን ሓተይን ስለዚ መንግስቲ ኣምላኽ ብጎይታናን መድሓኒናን ተስፋናን ኢየሱስ ክርስቶስ መጺኡ ሕጂ ኸ ኣብ ምምጻእ መንግስቲ ምስፋሕ ናይቲ መንግስቲ ኣምላኽ ንርከብ ኣሎና ናተይ ናትካ ናትኪ እጃምካ ኣሎናው ተራ ዕዮ ጾምን ጸሎትን ጻዕርን ኣሎናው ሰለስተ ዕዮ ጾምን ጸሎትን ጻዕርን ኣሎና መንግስትኻ ትምጻእ ኢልና ንጽሊ ትክንጽልን ከለና ፍቃድካ ከምቲ ኣብ ሰማይ ዝኾነ ከምኡ ናብ ምድሪ ይኹን ኢልና ንጽሊ እንታይ ፍቃዱ ፍትሕን ሰላምን እዩ ፍቃድ ኣምላኽ ፍቅሪ ስለ ዝኾነ ፍቃዱ እንታይ ፍቅሪ እዩ ተፍቅሪ ካ ክልተ እግሪ ኣለዎ ይብሉና ተግባራዊ ፍቅሪ ኣቦታትና ንሱኻ ግብረ ፍትሕን ግብረ ሰናይን እዩ ፍቁራት ሕዋቴን ሓተይን ፍትሒ ኮታ ብኣርኣያን ብኣምሳልን ናይ ኣምላኽ ዝተፈጥረ ተባዕታይ ኣንስታይ ሰብ ብሩኽ ሰብ ብርኽቲ ሰብ ትኽብሮምን ግርምኦምን መሰሎምን ተሓሊሎም ክነብሩ ካብቲ ስድራ ቤት ጀሚርካ ኣብ ኩሉ ጽፍሕታት ናይ ማሕበረሰብ ካብቲ ስድራ ቤት ጀሚርካ ምክንያቱ ስድራ ቤት ብቦን በደን ዝቆመ እዩ ናብ ፍቅሪ ክንኽበጽሕ ቅድሚ ናብቲ ሙሉእ ፍቅሪ ክኸውን ግብረ ፍትሒ የድልዮ ሰላም ካ የድልዮ ግብረ ሰናይ እውን የድልዮ ጉንዖ እቲ ግብረ ሰናይ ካብቲ ፍትሒ ዝሓቶ ንላዕሊ ክንከይድ እንከሎና ከመይ ፍቅሪ ወትሩ ካብቲ ፍትሒ ዝሓቶ ንላዕሊ ትኸይድ እያ ጉንዖ ኣለዋ ስለዚ በዚ ፍቁራት ሕዋቴን ሓተይ ንሕና ካብዚ ኦም በለስ ክንመሃር ማእሲና ንጥጥዕ ትሕቶች ሓደ ምስላኽ ድማ ነገሮም ንኦም በለስን ንኹሉ እዋምን ተመልከቱ ክትጥዑ ከሎ ምስ ረኣኹም ሓጋይ ከም ዝቐረበ ባዕልኹም ትፈልጡ ኢኹም ስለዚ በዚ ሓጋይ ኣለና ናተይ ናትካ ናትኪ ሓጋይ ኣሎ ፍቁራት ሕዋቴን ሓተይን ንጥጣዓሉ ትንጥጣዓሉ እንታይ ማለት እዩ ነፍሪ ከነፍሪ እንታይ ከነፍሪ ፍቁራት ሕዋቴን ሓተይን እምነት ተስፋ ፍቅሪ ፍረ ኣለዎ እምነት ተስፋ ፍቅሪ እንታይ ፍሪ ጨው ምድርን ብርሃን ዓለምን ይብሎ ጎይታና ኢየሱስ ኣብቲ ወንጌል
ጨው ምድርን ብርሃን ዓለምን ይገብረና ብዓለም ብተግባራትና ብህይወትና በቃላትና ጨው ምድርን ብርሃን ዓለምን ናይ ምንታይ ጨው ሰላም ጨው ናይ ዓለም እዩ መቐረት ፍትሒ ጨው ናይ ዓለም እዩ መቐረት ናይ ማሕበረሰብ ብርሃን ናይ ብርሃን ናይቲ ኣብ ዓለም ዝመጽእ ብርሃን ሰላም ብርሃን ፍትሒ ፀሓይ ሰላም ፍቅራት ሕዋቴናቴን በአይን በአኽን አቢሉ እዩ ኣብዚ መንግስቲ አምላኽ ምስፋሕ ትዝምን ትኾነልና ሓቢርና ንጸሊ ወጎይታ ናይ ሰላምካ መሳርሒ ይግበረና ጽሊ ኣብ ዘለዎ ፍቕሪ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ከም ንዘርእ ግበረና አሜን ስብሃትና ኣብን ወልድን መንፈስ ቅዱስን ይኹን ጥንት ከም ዝነበረ ሕጅን ወትሩን ንዘላለም ዓለምን አሜን